زرعات ناي بولي كينات كفلي إنا لنا مصحف قدوس تأيو بالبلينا كنجمرنا مصحف قدوس إلا كنسوع لنا كتاوي ترجمه مصحف نا قدوس دولو قد التقالات قد التمر قالات نجدي مصحف قدوس مصحف تاولو سمن قدوس تاولو كتصلن ترخبه حدا تمر قاليو ማለት حدا تمر قالي مصحف تاولو سمن قدوس تاولو قصلن ترخبه حدا تمر قالي እዚ تمر قال زي لا فتحو كنختلنا مصحف ማለት ናይ ብዙሓት ጽሑፋት ስብስብ ማለት ናይ ብዙሓት ጽሑፋት ስብስብ ማለት ቅዱስ ማለት ድማ ክቡር ፍሉይ ንጹህ ጽሩይ ደውል ትርጓሜ ዘለዎ ቃል እዩ ማለት እዩ ተመሪ ልክራይ ከለ ድማ ፍሉይ ክቡር ንጹህ ጽሩይ ዝኾነ መጽሐፍ ማለት حالك ذكر الذي كان توصل تحوي لمنتهي قدوس توحيده لمن نجر مسرته قدوس سنة القانا ويم لا يجزاهير كان سنة القانا التي بعلنايو ويم بعل بيته قدوس سنة القانا خور سنة القانا فولي سنة القانا لور سنة القانا لمنتهي فولي خويل تيلا كفتهم خارطنا عدد مساحفتي لتفلي سنة القانا كاو يجزاهير سنة القانا مسرته لا قدوس سنة المرحم سنة القانا علامهم መልእኽቱም መነሹም መድረሹም ሁሉ ተፈለየ ስለሆነ ፍሉይ ነው ሆር ሊገውረ ድማ ናይ ትፎር አምላኽ ቃል ስለሆነ ማለት በኻሊ ዓውዳዊ ፍትሕ ድማ መጽሐፍ ቅዱስ ተአዩ ድሕሪና ኮይና ዓውዳዊ ፍትሕ መጽሐፍ ቅዱስ ተአዩ ድሕር ንርኢ ኮይና መጽሐፍ ቅዱስ ናይ እግዚአብሔር ቃል እዩ መጽሐፍ ቅዱስ ናይ እግዚአብሔር ቃል ናይ እግዚአብሔር ድማ እስትንፋስ ናይ እግዚአብሔር እውን ሐሳብ ልብ እዚ ነገር ለለና በምክንያት ይላል ለመዲና ግብረ መልስ ለብል ነገር ሐሳቢ ልግባር ወይም አይሕዲላና ለከይለው ሰው በቃል መጽሐፍ ቅዱስ ናይ እግዚአብሔር ሐሳብ እዩ ናይ እግዚአብሔር ቃል እዩ ናይ እግዚአብሔር እስትንፋስ እዚ መሰረታው ለሆነ ምስቲ ናይ ቅድስት ስላሴ አስተምህሮ ወይም ናይ ትምህርተ ስላሴ ናይ ነገረ ስላሴ አስተምህሮ ልተሐሐዝ ቃል ምስት ትምህርተ ስላሴና ልተሐሐዝ ትርጓሜ ይው እዚ ማለት ናይ እግዚአብሔር ሐሳብ ናይ እግዚአብሔር ቃል ናይ እግዚአብሔር እስትንፋስ ክንብል ተለና ምስት ትምህርተ ስላሴና ይጋደ ማለት እዚ ኣብ ትምህርተ ስላሴና ንዝክር ተቆይና ወይም ተማሂርና ዮም ቢውናዮ ድሕር ኮይና ናይ ኣብ መድነት ከዊነ ልብ በሕሳብ ማለት እዩ ናይ ልብ ስራሕ በሕሳብ እዩ ከዊነ ልብ በልብል ተማሂርና ይሆነ ወይም ቢውናዮ ተረዲና ይሆነ ናይ ወልድ መድነት ድማ ከዊነ ቃል ምንጋር ወይም ከዊነ ቃል በልብል ንርድኦ ናይ መንፈስ ቅዱስ መድነት ድማ ከዊነ እስትንፋስ ወይም ህይወትነት መስልብል ደራኸው ህይወትነት መስልብል ደራኸው ማለት ስለዚህ ምስቲ ናይ ቅድስት ስላሴ አስተምህሮ ልጋደ እዩ ማለት ናይ መጽሐፍ ቅዱስ መድነት ትርጓሜው ውሽጣዊ ሚስጥራዊ ፍትሑ ናይ መጽሐፍ ቅዱስ እዩ ማለት ስለዚህ ኢብን አሞዳታ ገለጽናዮ ከዊነ እስትንፋስ ወናዮ ምስ ህይወትና ውል ተሐሐዝ ማለት ምስ ሰብ ከነምጾት ኣለና እግዚአብሔር ሰብ ካብ ሓመድ ምድሪ ገበሮ ይብልሞ በአፍንጩ ድማ ናይ ህይወት እስትንፋስ እፍ በለሉ ይበና እቲ ሕያዋን ልገብረና ክንሰርሕ ልገብረና ክንሓስብ ልገብረና ክንናገር ልገብረና ክንቀሳቀስ ልገብረና ምስ እግዚአብሔር እውን ሕብረት ክልየና ልገበረና ፍሊ ለብለና ካብ ካልኦት ፍጥረታት ተፈለየ መልኩ ፍሊ ለብለና እቲ ናይ ህይወት እስትንፋስ ይባል እቲ ናይ ህይወት እስትንፋስ እውን ነፍሲ ዝበሃል መድነት ኣብ ሰብአዊ መድነት ልገይሩ ማለት እዚ ድማ ካብ እግዚአብሔር በአፍንጫና እፍ ለተባሃለና ማለት ስለዚህ መድነቱ ወይ መሰረቱ ካብ እግዚአብሔር ማለት ስለዚህ ናይ መጽሐፍ ቅዱስ ናይ እግዚአብሔር እስትንፋስ እንድሕርና ይኮይና ሰውን ናይ እግዚአብሔር እስትንፋስ እንድሕር ሕያው ኮይኑ በቲ መጽሐፍ ቅዱስ ድማ ለበለጸ ህይወት የግድ ይለው ማለት ሕያው ይሆንልን ማለት ስለዚህ
ናይ መጽሓፍ ቅዱስ መንነት ብኸምዚ መልክዑ ንሪኦ እቲ ሊተራል ትርጉሙ ወይቲ ቀጥታዊ ፍትሑ መጽሓፍ ቅዱስ ናይ ብዙሓት ጽሑፋት ስብስብ ዝተፈለየ ኮይኑ ክቡር ኮይኑ ቅዱስ ኮይኑ ግን ናይ ብዙሓት ጽሑፋት ስብስብ ንብል ካልኣይ ፍትሑ ድማ ናይ እግዚአብሔር ሓሳብ ናይ እግዚአብሔር ቃል ናይ እግዚአብሔር እስትንፋስ ኢልና ነቐምጦ ማለት እዩ ብኻሊእ አንጻር ክንርኢ ከለና ናይ መጽሓፍ ቅዱስ ፍልይ ዘብሎ እንታይ እዩ ንብል ካብ ካሊእ መጽሓፍቲ ፍልይ ዘብሎ እንታይ እዩ ተነባቢነቱ ካብ ካልኦት መጽሓፍቲ ይፍለ እዩ ብዘይ ምስርቻይ ዝንበብ ቃል እዩ ብዘይ ድኻም ዝንበብ ቃል እዩ ካብኡ ድማ ንብዙሕ ዘመናት ዝተነበበ ተደጋጊሙ መጽሓፍ እንታይ እዩ እንተልና መጽሓፍ ቅዱስ እዩ ብመልእኽቱ ይፍለ እዩ መልእኽቱ እውን ዘለዓለማዊ ሓሳብ ዘለዓለማዊ ናይ እግዚአብሔር ሓሳብ ዝሓዘ ስለዝኾነ ዝተፈለየ መልእኽቲ ዝሓዘ እዩ ብትርጉሙ ይፍለ እዩ ካብ ካልኦት መጽሓፍቲ ንላዕሊ ብብዙሓት ኣሽሓት ዝተተርጎመ ብብዙሓት ኣሽሓት ቋንቋታት እውን ትራንስሌት ተገይሩ ወይ ተተርጎመ መጽሓፍ ስለዝኾነ ብስርጭቱ ድማ ናብ ዓለም ኩሉ ዝተሰራጨወ ክንዲ መጽሓፍ ቅዱስ ዝኣክል መጽሓፍ የለይ ማለት እዩ ትክክለኛን ዘይሓልፍን ብምዃኑ ናይቲ ትክክለኛን ዘይሓልፍን ኣምላኽ ቃል ብምዃኑ ትክክለኛን ዘይሓልፍን እዩ ኢልና ድማ ንገልጾ ብናይ እግዚአብሔር መንፈስ ዝምርሑ ቅዱሳን ሰባት ዝጸሓፍዎ ስለዝኾነ ናይ እግዚአብሔር መንፈስ ዝምርሑ ቅዱሳን ሰባት ዝጸሓፍዎ መጽሓፍን ስለዝኾነ እዚ እውን ይፍለጥ ስለ ሕሉፉን መጻእን ብርግጸኝነት ዝናገር ብሕታዊ መጽሓፍ ስለዝኾነ እዚ እውን ፍሉይ እዩ ይበሃል ዝዘንብዎን ዝሰምዕዎን ድማ ስለ ዝባርኽን ስለ ዝቅድስን ዝዘንብዎን ዝሰምዕዎን ሰባት ስለ ዝባርኽን ስለ ዝቅድስን ድማ ፍሉይ ይገብሮ ስለ እግዚአብሔር ቅዱስነት ስለ ናይ እግዚአብሔር ቅዱስነትን ስለ ናይ ሰባት ቅድስናን ልናገር ወይም ነምህር ብሕታዊ መጽሓፍ ስለዝኾነ ፍሉይ ይበሃል ማለት እዩ ሰባት እውን ናብ ቅድስና ክበጽሑ ዝገብር ቃል ስለዝኾነ ፍሉይ ኢልና ንጽውዖ ማለት እዩ ፍሉይ ኢልና ንጽውዖ ዕላማ መጽሓፍ ቅዱስ እንታይ እዩ ዕላማ መጽሓፍ ቅዱስ እንታይ እዩ ልብል ነገር እንድሕር ኮይና ድማ ብዝተፈላለየ መንገዲ ክግለጽ ይኽእል እዩ ብዝተፈላለየ መንገዲ ክግለጽ እዩ ብዋናነት ግን ፍቃድ እግዚአብሔር ምግላጽ ፍቅሪ እግዚአብሔርን ፍቅሪ ሰብን ምስትምሃር ፍቃድ እግዚአብሔር ምግላጽ ፍቅሪ ሰብን ፍቅሪ እግዚአብሔርን ምስትምሃር ብልበለጸ ድማ ደቂ ሰባት ናብ ዘለዓለማዊ ህይወት ክበጽሑ ምግባርን ናብ ድሕነት ክመጹ ምግባርን ዋና ዕላምኡ እዩ ማለት እዩ መንግስቱ ክወርሱሉ ንኽእሉ መንገዲ ምሕባር ናይ ድሕነት ፍጻሜ ክረኽቡ ምግባር እዚ ናይ መጽሓፍ ቅዱስ ዋና ዕላማ እዩ ዋና ዕላማ እዩ ተጻሓፈሉ ምኽንያት ዓንኳር ነጥቢ እንታይ እዩ ኢልና እንድሕር ኮይና ስለ ኢየሱስ ክርስቶስ ክምስክር እዮም ካብ ብሉይ ኪዳን ካብ ናይ መጀመርያ መጽሓፍ ኦሪት ዘፍጥረት ጀሚርና ዛዕባ መወዳእታ መጽሓፍ ራእይ ወይም ራእይ ዮሐንስ ለለው መጽሓፍቲ ብምልኦም መምዲብና ድሕር ርኢና ኮይና ስለ ኢየሱስ ክርስቶስ ክምስክሩ እዮም ተጻሒፉ ዝተጻሓፈሉ ዋና ምኽንያት ስለ ኢየሱስ ክርስቶስ ክምስክሩ እዮም ሊቃውንቲ ኣቦታት ወይም ዓበይቲ ኣቦታት ተናገርዎ ቃል ኣሎ እቶም ብእንግሊዝኛ ዝተጻሓፉ ስክሪፕቸርስ ዝበሃሉ the backbone of holy scripture is Jesus Christ ይብሉ ናይ ቅዱሳት መጽሓፍቲ ኣንጎዕ ኢየሱስ ክርስቶስ እዩ ይብሉ ናይ ዓድና ሊቃውንቲ ድማ ብኻሊእ አንጻር ገልጽዎ ተለው ናይ ቅዱሳት መጽሓፍቲ ሕብርቲ ኢየሱስ ክርስቶስ እዩ ይብሉ ስለዚህ ማእኸሎም ኢየሱስ ክርስቶስ ገይሮም ዋና ሓሳቦም ኢየሱስ ክርስቶስ ገይሮም ዋና መልእኽቶም ኢየሱስ ክርስቶስ ገይሮም ዝተጻሓፉ መጽሓፍቲ እዮም እዚ ድማ ቀጥታ ምስ ደቂ ሰባት ይራኸብ ዋና ምክንያቱም ኢየሱስ ክርስቶስ ይግለጠና ኢየሱስ ክርስቶስ ድማ ናይ ዓለም መድሓኒት ስለዝኾነ ናይና ድሕነት
مسؤول الراقب سلالقونه دعنا دما يدقم لا يحسبات دعنا دما وانا بلغ خيرم دغليوم ማለት እና በለغ خيرم دغليوم مخالف መጽሐፍቲ ብዙሁና ተስፋ ክንጸናና ድማ ተጻሒፎም እዮም መጽሐፍቲ ብዙሁና ተስፋ ክንጸናና ተወሳኺ ካብ ሕሉፉን ካብ ቀጻልን ዘለው መጽሐፍቲ ወይ ብሕሉፉን ብትንቢትን ካብ ዘለው ጽሑፋት ተረዲና ድማ ንዓና ክግስጹናን ከስተምሩናን ተጻሒፎም እዮም ማለት እዩ ተጻሒፎም እዮም እዚ ድማ ቅዱሳት መጽሐፍቲ ተጻሐፉሉ ዕላማ ቅዱስ ጳውሎስ በወዱ ጢሞቴዎስ ለነገረሉ ወይም ለስተምህረሉ ክፍሊ ከደረተለና እቲ ናይ እግዚአብሔር ሰብ አይነት ሆነሎ ታይከንብልዮ ናይ ህያው ናይ እግዚአብሔር ቃል ደንበሰውኸ ታይረክብ ድብል ነገር ይገልጻሉ ተብሎ ንርኢና ኣብ ኻልኣይ ጢሞቴዎስ ምዕራፍ 3 ካብ ቁጥሪ 16 ወይ ካብ ቁጥሪ 15 ጀሚርና ክንርኢ ተለና ከምዚ ድብል ቃል ነግኒ ካብ ህፃንነትካ ጀሚርካ ቃል ተሰሚዓት ኮይና ኻልኣይ ጢሞቴዎስ ምዕራፍ 3 ቁጥሪ 15 ክሳብ 17 ካብ ህፃንነትካ ጀሚርካ ክርስቶስ ኢየሱስ ብምእማን ምድሓን ዝርከብሉ ትምህርቲ ዝህባኻ ዝኽእላ ቅዱሳት መጽሐፍቲ ትፈልጥ ኢኻ እዩ ኢየሱስ ክርስቶስ ምድሓን ዝርከበሉ ትምህርቲ ዝህባኻ ዝኽእላ ቅዱሳት መጽሐፍቲ እንታይ ጌርካ ትፈልጥ ኢኻ ይብል እሞ እቲ ናይ እግዚአብሔር ሰብ ልብ ንበል መጀመርያ ኢየሱስ ክርስቶስ ምድሓን ዝርከበሉ ቃል قدمنا لا جلسنا يندرنا سنة يسوع كريستوس كمسكريم تزحيفه كله تلنا بس يسوع كريستوس لما ناينا هيوتي تحازين ناينا هاي مدحان دحنت ስለዚህ እዚህ መስፈለ ድማ አቲና እግዚአብሔር ሰብ ፍጹም ለሁሉ ሰናይ ግብራ ጸድቆ ተዳለው ምእንቲ ክኸውን በመንፈስ እግዚአብሔር ተጻፈ መጽሐፍ ለትምህርቲ ለተግሳጽ ለመቅናዕ በመንገዲ ጽድቂ ለመብዓድ ይጠቅም ይብለና አዚ ልብ ንበል ኢየሱስ ክርስቶስ ዝርከብ ብድሓነሎ እዚ ዝርከበሉ ቅዱሳት መጽሐፍቲ የድልየና ማለት እዩ ቅዱሳት መጽሐፍቲ የድልየና ካው ድማ ድሕሪ ድሕነት ድማ ናይ ደቂ እግዚአብሔር ምስኾና ናይ እግዚአብሔር ሰብ ምስኾና ህዝቢ እግዚአብሔር ምስኾና እስራኤል ዘነፍስ ምስኾና ፍጹም ለሁሉ ሰናይ ግብር ድማ አጸድቅና ተዳውሉና መታን ክንኸውን አየድልየና እቲ በመንፈስ እግዚአብሔር ተጻፈ መጽሐፍ ሓደ ንክንመሃረሉ ካልኣይ ንክንግሰጸሉ ሳልሳይ ልብና ንክንቕንዐሉ ራብዓይ ብመንገዲ ጽድቂ ክንመዓደሉ ይጠቅመና ማለት እዩ መን እዩ ናይ እግዚአብሔር ቃል ስለዚህ ቅዱስ ጳውሎስ በዚህ መንገዲ የቀንብጦ ማለት ነው ዛገለጽ ላይ እንደበርና ተጻሐፉሉ ምክንያት ሓደ ምክንያት ኢየሱስ ክርስቶስ በልዩ ነገር ስለ ኢየሱስ ክርስቶስ ክናገሩ ካልኣይ ድማ ድሕነትና ማለት ነው ኢየሱስ ክርስቶስ ተታሓዝ ድሕነትና እዩ ያው ቀጽል ለሎ ግን ህይወትና ታይ ክመስል ሃምለሎ ወይ በከመይ ክንነብር ከም ልግበአና ልክሕብሩ ማለት ነው ልክሕብሩ ቅዱስ ጴጥሮስም ተናገረው ካሊቃ ለሎ ስለማ በድነት ናይቶም መጽሐፍቲ ታይ ምዃኑ ወይም ንምንታይ ምጣውሙ አብዚለና ለዚህ ብዝበለጸ ዘረጋግጠና ቃል ነቢያት እውን አለና ይብልሞ ምድሪ ክሳዕ ዝወግሕ ከሆው ጽባሕ ከዓ ኣብ ልብኹም ክሳዕ ዝወፅእ ነዚ ቃል እዚ ከምቲ ኣብ ጸልማት ዘብርህ መብራህቲ ገይርኩም ተኣስተውይልኩም ሁሉ ይብል እዚ ኣብ ጸልማት ለብርህ መብራህቲ ኮምፓስ እዩ ማለት እዩ ናይ ህይወትና መምርሒ እዩ ማለት እዩ ወይ መብራህቲ እዩ አምዚ ቅዱስ ዳዊት ይወሎ ቃልኻ ለእግረይ መብራህቲ እዩ ለመንገደይ ድማ ብርሃን እዩ ወይ ሕግኻ ለእግረይ ታይ መብራህቲ እዩ ለመንገደይ ድማ
ብርሃን ይልሆኑ ማለት ገይሮም ተስተሚርኩም ሁሉ ሰናይ ትገብረለኩም ቅድሚ ሁሉ እቲ ኣብ መጽሓፍ ዘሎ ትንቢት ሓደ ካብ ናይ ባዕሉ ተሓሳስባ ክትርጉሞ ከም ዘይኽእል ፍሎጥ እዩ ድሞ ትንቢት ቅዱሳት ሰባት እዮም መንፈስ ቅዱስ ተመሪሖም ካብ እግዚአብሔር ዝዛረብዎ እምበር ፈጽሙ ንሰብ ዝመፀ ይኮነ ናብሪ ነገርና ብእግዚአብሔር ዝተነገረ ቅዱሳት መጽሓፍ ቅዱሳት ሰባት ድማ ብመንፈስ ቅዱስ ተመሪሖም ተናገርዎ ቃል ስለዝኾነ ህይወትና ድማ ናብ ቅድስና ይመርሐና ማለት ነው። መንፈስ ቅዱስ የራኽበና የተአሳሰረና ማለት ነው። ዋና ዓላማ እዚ ቅዱስ ዮሐንስ ወንጌላዊ ድማ ኣብ ወንጌሉ ምዕራፍ 20 መወዳእታ ስለናይ እቲ ወንጌሉ ዋና ጭብጥ ሐሳብ ክናገር ከሎ ዝተናገሮ ሓደ ቃል ኣሎ። ኢየሱስ ኣብዚ መጽሓፍ እዚ ዘይተጻሓፈ ካልእ ብዙሕ ተኣምራት ኣብ ቅድሚ ደቀ መዛሙርቱ ገበረ ይብል እሞ ግና እዚ ዝተጻሓፈ ይብል ኢየሱስ ንሱ ክርስቶስ ወዲ እግዚአብሔር ከም ዝኾነ ምንት ክትኣምኑን ኣሚንኩም ብስሙ ናይ ዘለዓለም ህይወት ምንት ክትረኽቡን እዩ። እዚ ልብ ንበል መጽሓፍቲ ዝተጻሕፉሉ ዕላማ ሓደ ናይ ኢየሱስ ክርስቶስ መንነት ይክነግሩና ናይ ኢየሱስ ክርስቶስ መንነት ይክነግሩና ኢየሱስ ክርስቶስ ንሱ ክርስቶስ ወዲ እግዚአብሔር ምዃኑ ክንፈልጥ ክንኣምን ኣሚንናውን ድሕነት ክንረክብ ናይ ዘለዓለም ህይወት ክንረክብ እዩ ማለት እዩ። ስለዚ ቀሊል የኾነ ናይ መጽሓፍ ቅዱስ ዕላማ ወይ መጽሐፍ ቅዱስ ላባና ተጻሕፈሉ መልእኽቲ ላባና ዝመጸሉ ምኽንያት ቀሊል የኾነ ማለት በዚ ደረጃ ኢራሕና ድልዋት ክንኾን ይግበአና ነቲ ቅዱስ መጽሐፍ ለህሌና አመለኻኸታ ለህሌና ግብረ መልስ ለህሌና አስተብሎ ወይም ርድኢት በዚ ደረጃ ዝኮን ክልልየው ተራው ተይኮነ ይሁንና እግዚአብሔር ተራ ነገር ይሆን ሐዲግና አምላክና ብልብልና እዚ ንገልጸል እንደና ስለዚህ ለምታይ ተጻሒፉ ልብል ብዙሕ መልኩ ምግላጽ ይካል በህይወት ክንነበር ካብ ቦታ ህይወት ክንሸጋገር ጸላእ ዲያውልስ ምቆዋም እንታን ክንጽእል ኣብ ኤፌሶን ምዕራፍ 6 ረበቃል ካብ ኃጢአት ካብ ግዛት ሰጋንቲ ካብ ባርነት ካብ ሞት ነፃ ምንታን ክንወስድ ለበልና ብዙሓት ምክንያታት ምግላጽ ንኽእል ኢና ግዜ ተግሊና ተን መልእኽትታት ጽሒፍና ነቐምጠን ኢና ዋና ካሊእ ግዜ እቲ መጽሓፍ ቅዱስ ድማ ክልተ ባህርያት ኣለዎ መለኮታዊ ባህሪ ሰብኣዊ ባህሪ እና ወልተ ንገልጾም መጽሐፍ ቅዱስ ተአይል ነገር ላረና ስለንፈለና መለኮታዊ ባህሪ ተአዩ ናይ አምላክ ባህሪ ዘሎ ለሐዘ ስለልኾነ ቅድስና መለኮታዊ ስልጣን ለይስሓት ለይጠፍ ለይስልኪ ጎደሎ ለይውሉ ዘለዓለም ነበር ዘለዓለማዊ ምዃኑ መለኮታዊ ባህሪ ለወነነ እዩ ነው። ሰብኣዊ ባህሪ ድማ ብናይ ሰባት ቋንቋ ብናይ ሰባት መንነት ብናይ ሰባት ባህላን ባህልን ለተጻሓፈ ስለልኾነ ሰብኣዊ ባህሪ እኒአዎ ኢና ሊገልጾ ማለት መጽሐፍ ቅዱስ ካው መጽሐፍ ቅዱስ ክነንብብ ተለና ታይታይ የድሊና ለምን ነገር ንገልጽ ሞ ላፍቲ መጽሐፍ ቅዱስ አከፋፍላለና ቀጽልና ከነኸዲና ማለት መጽሐፍ ቅዱስ ክነንብብ ተለና የድሊና ነገራት እኒአዎ ታይታዮም ሳቶም ታይታዮም ዋና ነገራት ላፍቲ መንነቱም ተመሊስና ለመጠርታዩ ህቢ መጽሐፍ ቅዱስ ክነንብብ ተለና ንምልካት የድሊና ንምልካት ማለት هم ደብዳቤ ጌርኻ ምንባብ هم ደብዳቤ ጌርኻ ምንባብ ማለት ስልኻ ተንብቦ እግርድፍ هم ልበሃል ማለት ካለ ገላልጻ እግርድፍ ምንባብ هم ልበሃል ስልኻ ተንብቦ ካው ብድሕሪኡ ደጊምኻ ተንብቦ ምስ ምርዳእ ተንብቦ ማለት ዳተረዳኻ ታይን የመዶ ታይን ለንደሎ ላይክነን ደለ ነገር ታይ ነቶም ቀዳሞት ሰባት ዝመልእኽቲ እዚ ታይ ትርጉም ነይርዎ ታይ መልእኽቲ ነይርዎ አይ ሐሳብ ነይርዎ نعيخة أي ملوك من نجار مسمردة مستردة تتردة هاي حق لما مسيوة مسمان هذه البنات عندما الملكات يرجف من بامر ذكر هم ترجع بين نبو وين خالي غازيل مسيح خالي فيكشن أنا نقول بقولك نبولو عينت بهم درجة نبرو تيجي أنا نقناي فري خوينا وين مسح خوينا مالك بخال أي درجة لما مسمردة نبو مال مسمردة نبو صار ساي درجة لا هيوت بالزبان مال لا هيوت نادزام أوكي زيت أيو
لنبغو قال لأي تأيي ندحر ترجمنا يخونا تأيي حساو نحرينا تقول له مسناينا هي ونزام ربنا هيك تخوينا نقصصن معرات تخوينا معرات كومباس تخوينا نمرح تاريخ تخوينا كاف تاريخ السو تماهرنا تاريخ السو صبوق تنيرو صبوق كنخون حما تنيرو حما تاريخ السو نحنا أول كين في السمو نتنقى قبل بعض كل ذات تنفذ تسمى الإكزات زي أنا هم لكم لا بزي ملكوع مسحف قدس نمبو وزحات ستات اللو سم نشتي كل يوم ترجميناتهم تفرادي عين الترجمين اللو تاوي ترجمين يو مثلا ترجم لبها مثالي أو ترجمين يو مستر أو ترجمين يو سلازي تفرادي ملكوع مسحف قدس ترجمين خيري معي تفرادي ملكوع مسحف قدس ترجمين خيري خالي سنة مسحف قدس مننت ليتناገርናሉ ወይም ለይዘን ተናዩ ናይ እግዚአብሔር መንነት ባህሪ ስራሕቲ ከምኡውን ደቂ ሰባትን ካልኦት ፍጥረታትን ለለዎ ርክብን ናይ ምድሓን ስሩሑን ዝተገለጸሉ ልመክር ለስተምህር ልግስጽ ልመርሕ ልፈርድ ሓቂኛን ዘለዓለማውን ሕጊ መን እዚ መጽሓፍ ቅዱስ ተኣዩ ልብል ሓፈሻ ክንሪኦ ዘለና መጽሓፍ ቅዱስ ተኣዩ ልብል ነገር ኣብ ርእስና ክመጽእ ተሎ ትርጓሚኡ ተኣዩ ልብል ሓንቲ ወሪና ኢና መጽሓፍ ቅዱስ ግን ተኣዩ ልብል ነገር ክንብል ከለና ግን ናይ እግዚአብሔር መንነት ባህሪ ስራሕቲ ከምኡ ድማ ምስ ደቂ ሰባት ዝነበሮ ርክብ ንደቂ ሰባት ዝተገለጸ ናይ ምድሓን ስሩሑ ካብኡ ልመክር ልምስክር ለስተምህር ልግስጽ ልመርሕ ልፈርድ ሓቀኛን ዘለዓለማውን ሕጊ እዩ ማለት እዩ መጽሓፍ ቅዱስ ብሓፈሻ ትሕዝትኡ ሕፅር ብልበለ መልክዑ እንታይ ይመስል ትሕዝትኡ እንታይ ይመስል ዝብል ነገር ክንትልና እግዚአብሔር ናይ ልቡ ሓሳብ ንዘመናት ኣብ ደቂ ሰባት ዝነበረ ዝኾነን ገና ዝኾነን ታሪክ ከምኡውን ትንቢትን ፍጻሜን ዘፍለጠሉ ናይ ምድሓን ወይ ናይ ህይወት ቃል ልብነ እግዚአብሔር ናይ ልቡ ሓሳብ ዘመናት ኣብ ደቂ ሰባት ዝነበረ ዝኾነ ገና ልክኾን ገና ድማ ልክኾን ወይ ክኾን ተዳለወ ታሪክን ከምኡውን ትንቢትን ፍጻሜን ዘፍለጠሉ ናይ ምድሓን ወይ ናይ ህይወት ቃል እዩ እዚ ዝነበረ ተይልና ኣብ ብሉይ ኪዳን ዝነበረ ኣብ ሓድሽ ኪዳን እውን ኣብ መጀመርያ ከባቢ ዝነበረ ዝኾነ ዝተኸናወነ ተኮይኑ ኣብ ዘመንና ክኾን ይኽእል ቅድሜና ክኾን ይኽእል ገና ልኾን ታሪክ ገና ልፍፀም ታሪክ እውን ተፃሒፉ እዮም መጽሓፍ ቅዱስ ዝተፈፀመ ታሪክ ኣሎ ናይ ኣምላኽና መድሓኒና ኢየሱስ ክርስቶስ ስለና ስለ ድሕነት ዝሞተሉ ተሳቀየሉ ዝተገረፈሉ ተሰቐለሉ ተቐበረሉ ተንስአሉ እዚ ታሪክ ደረጃ ንሪኦ እዩ ናይ እስራኤላውያን ታሪክ ንሪኦ እዩ ናይ ፍጥረት ታሪክ ንሪኦ እዩ ብድሕሪኡ ቀፂሉ ኣብ ሓድሽ ኪዳን ድሕሪ ኢየሱስ ክርስቶስ ዕርገትን ዘሎ ታሪክ እኒኦ ቀፂሉ ልመፅእ ታሪክ እውን እኒኦ ሕዚ ንሪኦም ዘለና ፍጻሜታት ናይ ዓለም ናብ ፍጻሜ ናብ መወዳእታ እናተፀግዐ ትኸተላ ዝፍፀሙ ፍጻሜታት ብትንቢት መልክዑ ዝተገለጸሉ ወይም ተገለጹ ታሪክ ኮይኖም ተሰነዱ ዝሓዘ ናይ ህይወት ቃል እዩ ማለት እዩ ካሊእ ዓለም ካብ ዝፍጠር ጀሚሩ ክሳዕ ዝሓልፍን ኣብ ሕልፈት ግዜን ድሕሪ ሕልፈት ዓለምን ለሎን ዝኾንን ናይ ዓለምን ፈጣሪን ርክብ እንታይ ከም ዝመስል እውን ንናገር መለኮታዊ ቃል ካብ ፍጥረት ጀሚሩ ክሳዕ ሕልፈት ኣብ ሕልፈት ዘመን ድሕሪ ሕልፈት ዘሎ ናይ ዓለም ሓፈሻዊ ታሪክን ናይ ፍጥረታት ምስ ፈጣሪኦም ዘለዎም ርክብን እንታይ ከም ዝመስል ንናገር መለኮታዊ ቃል እዩ ማለት እዩ ዋና ትኩረት መጽሓፍ ቅዱስ እንታይ እዩ ዋና ትኩረት ገይሩ ዝናገረሉ እንታይ እዩ ደቂ ሰባት ይቅርታ ካሊእ
ናይ ዋትስኣፕ ኢንተርኔት ተሸግረን ይቆሉ ፈጥፈጥ ፊና ንውዳእና ያለ ደግሞ አንተሞ ዋና ትኩረት ናይ መጽሐፍ ቅዱስ ደቂ ሰባት ምእማን ምምላስ ምንጻህ ምጽናዕኒ እዚ ደቂ ሰባት ከአምኑ ምግባር ማለት ነው ምእማን ክንብል ተለና ዘይአምኑ ንከአምኑ ወይ ከእምን ዝኽእል መዝገብ እዩ ማለት ነው ዘይአምኑ ከአምኑ ዝገብር መዝገብ እዩ ማለት ነው መጽሐፍ ቅዱስ ዘይአምኑ ከአምኑ ዝገብር መዝገብ እዩ እዚ ኣብ ሮሜ ምዕራፍ 10 ቁጥር 17 ነግኒ ቃለሎ ምእማን ካብ ምስማዕ እዩ ምስማዕውን ብቃል እግዚአብሔር እዩ ልብል ቃለሎ ናይ ምእማን ውፅኢት ድማ ምድሓን እዩ ዘይአምኑ አሚኖም ድሕሪና ኮይና ድሒኖም ማለት እዩ ብካልእ ይገላልጻ ናይ ምእማን ውፅኢት ምድሓን እዩ እዚ ድማ ጎይታና መድሓኒና ኢየሱስ ክርስቶስ ኣብ ማርቆስ ወንጌል ምዕራፍ 16 ቁጥር 16 ተናገረ ቃል ዝኣመነ ተጠመቀ ይድሕን ዘይአመነ ግን ይፍረዶ ኢሉ ተናገርዎ እዩ ካልኣይ ደረጃ ምእማን ምስና ምምላስ ኢና ነይርና ምምላስ እዚ ድማ ናይ ዓለም ናይ ዲያብሎስ ናይ ስጋ ተግባራት ብምስራሕ ወይ ናይ ስጋ ተግባራት ጥራሕ ብምፍጻም ካብ መንፈሳዊ ወይ ካብ ናይ ነፍሲ ፍቃዳትን ድሌትን ወጪኦም እግዚአብሔር ሕዚኖም ኣብ ናይ ሓጢያት መንነት ተሰፋሪዮም ዝነበሩ ኣካላት ናብቲ ሓቀኛ ናይ ህይወት መንገዲ ብምንሳ ዝምምላስ ዝገብር ወይ ክምልስ ዝኽእል ቃል ስለልኾነ ደቂ ሰባት ካብ ጥፍኣት ናብ ድሕነት ክምልስ ዝኽእል ወይ ካብ ዓለማዊ መንነት ናብ መንፈሳዊ መንነት ናይ ምምላስ ተኽእሎ ዘለዎ ቃል ስለልኾነ ዋና ትኩረቱ ምምላስ ገይሩ ይናገር ማለት እዩ እዚ እውን ኣብ ብሉይ ኪዳን ብፍላይ ተደጋጊሙ ነግኒ ቃል እዩ ናባይ ተመለሱ ኣነ እውን ናባኹም ክምለስ እየ ዳወደ እግዚአብሔር ብነቢይ ዘካርያስ ኣቢሉ ክናገር ንረኽቦ ነቢይ ዘካርያስ ምዕራፍ 1 ቁጥሪ 3 ነግኒ ቃል እዩ ናባይ ተመለሱ ኣነ እውን ናባኹም ክምለስ እየ ኣብ ኢሳያስ ነቢይ ኢሳያስ ምዕራፍ 30 ቁጥሪ 15 ድማ ብምምላስን ብምዕራፍን ክትድሕኑ ኢኹም ይብል ወት ብምምላስ እውን ዕራፍቲ ምልካዊ ነፍስና ተቕብዝበዝ ኣብ ዘይግባኣ ህይወት ትነብር ብዙሕ ምዕዛን ምጭናቕ ካልእ ክህል ይኽእል ካብ ናይ እግዚአብሔር ፍቃድ ወፂኻ ትኸተልካ ካብ መንፈሳዊ ፍቃድ ወፂኻ ትኸተልካ ብዙሕ ነገር ይህሉ እሞ ኣብ ምቕብዛዝ ህይወት ትሕነካ ኮይንካ ትምለስ እሞ እንታይ ትኾን ተዓርፍ እሞ እንታይ ትኾን ትድሕን ማለት እዩ تعرف ما كده عندي أوغسطين بعد هذا ليك تناقره نفسي كله تكوز مو بإجزامين بكريستوس تعرف نعرفه له حاجة معرفنا أملاكنا مرحنا يسوع ناوي نوعو كلنا تلص تعرفيهم يدنا نعرفه له النخل بقالي نعرفه له النخل بوي ስለዚህ عرفتنا كنملس يجبرنا قالوا ون ማለት ነው ሳልሳይ ደረጃ ምንጻህ ሓደ ትኩረት ናይ መጽሐፍ ቅዱስ ምንጻህ ደቂ ሰባት ክነጽሁ ምግባር ዝተፈላለዩ ናይ ኃጢአት ግብርታት ልቆሸሸ ወይ ደረሰ መንነትና ህይወትና ሰብነትና ቤት መቅደስ እግዚአብሔር ለሆነ ሰብነትና ብንስሐን ብስጋ ወደሙን ታይኮን ተሐሰብን ቅደስን ክነጽህን ይገብር ማለት ነው መጽሐፍ ቅዱስ ወይ ናይ እግዚአብሔር ቃል ዝተፈላለዩ ኃጢአት ግብርታት ረሱል ነበረ ቤት መቅደስ እግዚአብሔር ሰውነትና ከሰብ ቅደስ ከፋረኽ ክነጽህ ይገብር ማለት ነው ብራው አይና መወዳእታ እንደራናዮ ጽና አመንቲ ኣብ ተጸውዑሉን ዘአመኑሉ መንፈሳዊ ህይወት ጸኒዑም ክነብሩ ምግባር ማለት ነው ጽናዕ ማለት ወይ ደቂ ሰባት ተጸዋዕናሉ መጸዋዕት አሎ ተሐረናሉ ሕሪ አሎ ለአመናሉ መንፈሳዊ ህይወት ወይ ሃይማኖት እምነት እውን አሎ ስለዚህ ኣብዚ ጸኒዕና ክንነብርውን መጽሐፍ ቅዱስ የድየና ወይ ትኩረቱ ኣብ ጸኒዕና ክንነብር ካብ ዴማሳዊ ህይወት ክንድሕን ዋና ትኩረት ገይሩ ይሰርሕ ማለት ኣብ ኻልእ ጢሞቴዎስ ምዕራፍ 4 ቁጥሪ 10 ንሪኦ ታሪኽ ነው
ዴማስ ዝበሃል ናይ ቅዱስ ጳውሎስ ደቀ መዝሙር ነይሩ ብጽቡቕ ስሙ ላተለዓለ ነይሩ ነገር ግን ኣብዚ ክፍሊ እዚ ክንርኢ ከለና ግን ዴማስ ነዛ ዓለም እዚ ፈትዩ ናይ ተሰሎንቄ ከተማ ኣብሂጋቶ ሓዲግን ንኸይዱ እዩ ላለ ቅዱስ ጳውሎስ ይናገር ስለዚ ጸኒዑ የነበረ ማለት እዩ ኣብ ምንታይ ኣብቲ መንፈሳዊ ህይወት ኣብ ምንታይ ኣብቲ እምነት ተመሳሳሊ ናይ ይሁዳ ተግባር ንፈልጦ ኢና በቲ ናይ እግዚአብሔር ቃል ምስ ህይወቶም ብእምነት ክወሃድ እንድሕር ለይኽእሉ ጸኒዖም ክነብሩ ይኽእሉ ስለዚ ናይ እግዚአብሔር ቃል ግን ኣንቢብና ተመልኪትና ተረዲና ምስ ህይወትና ኣዛሚድና ይገብረና ማለት እዩ ጸኒዕና ክንነብር ይገብረና ክንነጽህ ይገብረና ክንምለስ ይገብረና ለይኣመኑ እውን ክኣምኑ ይገብር ማለት እዩ ይገብር እዚ ትኹረት ናይ መጽሓፍ ቅዱስ ትኹረት እዩ ናይ መጽሓፍ ቅዱስ ትኹረት ኢና ላገለጽና መጽና خالي ጥቕሚ መጽሓፍ ቅዱስ ታዩ እንድሕር ኢና ኮይና ክልተ ነጥታት ክንገልጽ ሓደ ወይም ቀዳማይ እግዚአብሔር ብልበለጸ ክንፈልጥ ይገብረና እግዚአብሔር ብልበለጸ ክንፈልጥ ወይም ንምፍላጥ ይሕግዘና እዚ ድማ ኣብ ሮሜ ናይ ቅዱስ ጳውሎስ መልእኽቲ ናብ ሮሜ ክርስቲያናት ወይ ናብ ሮሜ ሰባት ኣብ ምዕራፍ 10 ቁጽሪ 14 ክሳብ 17 ዘሎ ቃል እንድሕሪና ኮይና ከምዚ ይብለና ግናኸ ብኡ እንታይ ኣምሩ ክጽውዕዎ እዮም ይብል ብዛዕባ እንታይ ሰምዑኸ ወይ እንታይ ፈቱኸ ከመይ ገይሮም ብኡ ከኣምኑ እዮም ይብል እሞ ውርድ ኢሉ ድማ እምበኣር ምእማን ካብ ምስማዕ እዩ ምስማዕ እውን ካብ ቃል እግዚአብሔር እዩ ይብለና ኣዚ ልብ ይብለና ብኡ እንታይ ኣመና እግዚአብሔር ክንፈልጦ ኢና ክንሰምዖ ይንኽእል ቃሉ ተለይ ሰማዕና ወይም ተለይ ፈለጥና ከመይ ጌርና ብኡ ክንኣምን ንኽእል ኣይና እንድሕር ለይኣሚንና ድማ ሙሉእ ሕብረት ክልየና ይኽእል እቲ እምነት ድማ ካብ ምንታይ እዩ ልመጽእ ልብል ካብ ምስማዕ እዩ እቲ ምስማዕ እውን እንታይ ናይ እግዚአብሔር ቃል እዩ ላበለ ይገልጸልና ማለት እዩ ላበለ ይገልጸልና ካሊእ ጥቕሚ መጽሓፍ ቅዱስ ናይ ህይወትና ኮምፓስ ወይ መምርሒ ኮይኑ የገልግል መምርሒ ኮይኑ የገልግል እዚ ድማ መጽሓፍ ቅዱስ ናይ ፈጣሪ ይኹን ናይ ፍጡራት ባህሪ ናይ ህይወት ታሪኽ ናይ ሰባት ናይ ቅድስና መንገዲ ለሓዘ መዝገብ ስለዝኾነ ሰባት ናብ ቅድስና ልመርህ ዘብጽሕ ልሕሊ ልባርኽ ናይ ቅድስና ኮምፓስና እዩ ማለት እዩ ናይ ቅድስና ኮምፓስና እዩ ሕሉፍ ናይ እግዚአብሔር መንነት ባህሪ እንድሕር ነጊርና ኮይኑ ሕሉፍ ናይ ደቂ ሰባት ታሪኽ እውን እንድሕር ዘጊቡልና ኮይኑ ተገሊጽልና ኮይኑ ካብኡ ላተምሃርና ብኡ ላተመራሕና ናብ ቅድስና ናብ ብራኬ ንበጽሕ ኢና ማለት እዩ ንሕለው ንባረኽ ናብ ናይ እግዚአብሔር ቅድስና ድማ ንበጽሕ ማለት እዩ ናብቲ ፍጽምና ንጽጋዕ ማለት እዩ ምክንያቱም ካሊእ ሓደ ሰብ ክሓተሉ ግቡእ ሓሳብ ስለዘሎ ኮምፓስና መጽሓፍ ቅዱስ ምዃኑ በዚ ይሕብረና ካበይ የመጽየ ከመይ ለየኸ ተገንየ ከመይ ለተረኺበ ናይ ህይወት ወይ ናይ ስጋ ናይ ነፍሰይ መጨረሻ እንታይ ክኾን ዝብል ሕቶ ካልኦት መጽሓፍቲ ክነግሩና ይኽእሉ ናይ ሳይኮሎጂ ይኹን ናይ ፍልስፍና ይኹን ናይ ቶም ሴኩላር ቡክስ ዝበሃሉ ናይ ዓለም መጽሓፍቲ ዓለማውያን ናይ ትምህርቲ መጽሓፍቲ ይኹኑ ካበይ መጽየ ከመይ ለተረኺበ መወዳእታ ይኸታ እዩ ህይወተይ ናይ ህይወተይ መወዳእታ ናብ ምንታይ እዩ ልብል ሕቶ ክምልሰና ብሕታዊ መጽሓፍ ናይ እግዚአብሔር ቃል ወይ መጽሓፍ ቅዱስ እዩ ስለዚ ኮምፓስና ናይ ህይወትና መምርሒ ናይ ህይወትና መራሒ ናይ እግዚአብሔር ቃል እዩ ማለት ስለዚ ናይ መጽሓፍ ቅዱስ ጥቕሚ ህይወትና ክመርሐና ወይ ኮምፓስ ኮይኑ ከገልግለና እግዚአብሔር ድማ ብልበለጸ ክንፈልጠሉ ዝገብረና እዩ ማለት እግዚአብሔር ክንፈልጥ ክንብል ከለና መጽሓፍ ቅዱስ ናይ ምንም እግዚአብሔር ይፈልጥ ማለት ይኾን እግዚአብሔር ብዙሕ መልክዑ ዓርሱ ገሊጹ እግዚአብሔር ንሰባት ካብ ዝገለጸሉ መንገዲ ሓደ ሓፈሻዊ ኣስተርእዮ ወይ ጀነራል ሬቨሌሽን እናተባህለ ዝግለጽ እንዮ ጀነራል ሬቨሌሽን ወይ ሓፈሻዊ ኣስተርእዮ እግዚአብሔር ሰባት ክፈልጥዎ ሓፈሻዊ ዝኾነ ኩሉ ዘያድሎን ኩሉ ዓለም ዝገለጸሉ መንገዲ ማለት እዩ እዚ ድማ ብተፈጥሮ እዩ ተፈጥሮ ብምዕዛብ ተፈጥሮ ብምምልካት ብምድናኽ ኣመጻጽኡ ከመይ እዩ መን ምጽእዎ ካበይ መጺእና
كل يونيفرس لولو كم تاي مسيو كم تاي تفتيو أبز درجات هم يلوسيو إتي سرعة عودة ناي صحي قلنا يقول ناي خواهوتي ناي مدري قلنا يخاطب يونيفرس بلانيتا هم يكاين له من سر لحاته من سر لحلو من سر قايد لقورو إيو نبل حطو كنا نعزل لنا حاجة لعلواي تأباقي وين لعلواي حناوي لعلواي سرائي لنبر كاولي منبار لمنبار لمستفت آري من الله كنا ردأ يقبرنا معه تفترق معه تفترق كنا جنغنا نمات لجنغ ناي تفترق بنسا ناي تفترق بنسا سرعاتك بمولو كنا ردأ لنا حاجة لجنغ ويتا وين فتاري عملا خامل الله كنا ردأ يقبرنا أزي حافشاوي أستر ويبا وين theologically general revelation يبقى اتخال ايدما fully astero يبقى fully astero وين special revelation يبقى እዚህ ድማ እግዚአብሔር በቅዱሳት መጽሐፍቲ አቢሉ ካብ ዘፍጥረት ጀሚሩ አው ካልኦት መጽሐፍትን አርሱ ሊገለጸሉ መንገዲ ማለት እዚህ በተፈጥሮ ታንተወልናዮ ሓፈሻዊ ሁሉ ክርዶሉ ንኽእል በቅዱሳት መጽሐፍቲ ግን ዝሕዚ ጥቅምላ አናላገለትና የነርና እግዚአብሔር ክንርዳሉ ንኽእል ማለት መጽሐፍ ቅዱስና መጀመሪያ ከጅምር ተነስ እግዚአብሔር ይጽወር በመጀመሪያ እግዚአብሔር ሰማይን ምድርን ፈጠረ ይሉ ይጀምር ስለዚህ ፈጣሪ አምላክ እግዚአብሔር ልባሃል ጎይታ ሐምደለና ይገልጸና በድህሪ ቃላት ፍጥረታት ሐምድ ፈጠረ ይገልጸና በድህሪ ደማ ደቅ ሰባት ከመይገር ሐምድ ሰማርያም ከመይገር ሐምድ ብሮ ከመይገር ሐምድ ምግቦ ከመይገር ሐምድ ሕሎ ይገልጽ ማለት ስለዚህ በሙሉ እዚህ ስለ እግዚአብሔር መንነት ባህል ከነረዳ ይገብር ስለሆነ ናይ መጽሐፍ ቅዱስ ጥቅሚ ብዙም ሁሉም ይገልጸው ማለት ብዙም ሁሉም ኮምፓስነቱን ናይ ደቅ ሰባት ናይ አብርሃም ህይወት ከነረተለና ናይ ኖህ ህይወት ከነረተለና ፖዚቲቭ ወይም አውንታዊ ይግለጹ ናይ ሎጥ ህይወት ከነረተለና ካልኦት ድማ ናይ ጥፋት ሰባት ከነረተለና ናይ ንቃይ ህይወት ከነረተለና ናይ ይሁዳ ህይወት ከነረተለና ድማ ህይወትና በህመይ መንገድ ክትቀርብ እንደለዋ ወይ አይነት መንገዲ إذا تقعد هم للوا كومباس خوينو يجلجلنا مالت كومباس خوينو يجلجلنا لا تغلنا كما خدينا السلام مصحف قدوس رغمي زي كابلنا في حفشاوي نايلو عند مأتوينا لا ولد أنا كنتينا أو قصتي أو قصالي أو رزقتنا نايبولي كدرينا مالتي تصحف العلماء لول بصحف قالي معتي أنت كنقورينا بحفشاجن أتي زران زيران فترة الفترة እግዚአብሔር كم زخنا عالم قدم مفتارو لنبرة للو لنبر أملاخ بحدنة بسلستنة لا تمسكنا لا تودس لنبر قويتا እግዚአብሔር مهول لايك نفلت نمقلاص خالي እግዚአብሔር السطرح حقيني أملاخ كم زخنا لكن رجاء تصحف العلماء إن نرى لنا እግዚአብሔር ባህል ናይ እግዚአብሔር ባህል ዘረዓለማዊ ፍቃድ ታይ ከምሆነ ፈሊጥና ከም ፍቃዱ ልክንነብር ክንምራሕ ናይ ደቂ ሰባት ስጋ ወይ ናይ አዳም ስጋ ናይ ቅድስት ድንግል ማርያም ስጋ ለቢሱ ዝተገለጸ ወዲ እግዚአብሔር መን ምዃኑ ፈሊጥና እሱ ክርስቶስ ምዃኑ ተረዲና ብኡ አምና ህይወት ኮነና ክንድሕንን ዘለዓለማዊ ህይወት ክንረክብን ምግባር እቲ ለድንቅ ዓለም ናይ ምድሓን ስሩሑ ክንፈልጥ ካው ድማ እቲ ተሳቂዩ ተገሪፉ ተሰቂሉ ልሞተና ኢሉ እውን መቃብር ዝወረደና ጎይታ ኢየሱስ ክርስቶስ ትንሳኤኡ ድማ ለብሰረና ደቂ ትንሳኤ ዘለዓለማዊ ህይወት ለለና ምዃንና ዝገለጸና ብዕርገቱ ድማ እንዕርግ ምስ እግዚአብሔር ምስ ቅዱሳን ሓቢርና ንነብር ምዃንና ለብሰረና ኢየሱስ ክርስቶስ መንነት ክንርዳእ ናይ ጎይታ ኢየሱስ ክርስቶስ ትንሳኤን ዕርገትን ዳግም ምጽአትን ክንፈልጥ ዕላማ ገይሩ ዝተጻሕፈ እዩ ማለት እዩ ዝተጻሕፈ እዩ ናይ መጽሐፍ ቅዱስ ዕላማ እዚ ካበልና ጸሓፍቱ ከመን እዩ ጸሓፊው መን እዩ ዝብል ነገር አንቶ ገሊጽና ነርና ቅዱስ ጴጥሮስ አይበለ ትንቢት ማንም ኣብ መጽሐፍ ቅዱስ ለሎ ትንቢት ነገዛ ዓርሱ ክትርጉም አይተፈቀደን ምክንያቱም መጽሐፍ ቅዱስ
بناي سبات فقط يتصحفن ويقدس قدوسان سبات እግዚአብሔር ተልእኮም بمنفس ቅዱስ ተመሪ እዮም ዝጽሓፉ ይብለና ስለዚ ናይ መጽሓፍ ቅዱስ ደራሲ እግዚአብሔር ባዕሉ መንፈስ ቅዱስ ባዕሉ እዩ ጸሓፍቱ ድማ ካብ እግዚአብሔር ለተረአኹ بمنفس ቅዱስ ለተመርሑ ቅዱሳን ሰባት እዮም ማለት ቅዱሳን ሰባት እዮም መዓዝ ተጻሒፉ ልብል ድማ ካብ 1400 ቅድሚ ልደተ ክርስቶስ ጀሚሩ ሳዕ 100 ዓመተ ምህረት ናይ ብሉይ ኪዳን ካብ 1400 ቅድሚ ልደተ ክርስቶስ ወይም ዓመተ ዓለም ጀሚሩ 400 ቅድሚ ልደተ ክርስቶስ ተጻሒፉ እንተሎ ሓድሽ ኪዳን ድማ ካብ 45 ክሳብ 100 ዓመተ ምህረት እቲ ቅድሚ ልደተ ክርስቶስ እዩ ዓመተ ዓለም እቲ ድማ ድሕሪ ልደተ ክርስቶስ ካብ 45 ክሳብ 100 ዓመተ ምህረት ተጻሒፎም ልብል ሓፈሻዊ ሕዝቶ ንርኢ ማለት እዩ ኣብ መወዳእታ ናይ መጽሓፍ ቅዱስ ኣከፋፍላ ርኢና ላፍቲ ታይስ መደምደምታና ክንምሲና መጽሐፍ ቅዱስ ኣከፋፍላ ክንብል ተለና መጽሐፍ ቅዱስ ብዓብዩ ኣብ ክልተ ይኽፈል ብሉይ ኪዳንን ሓድሽ ኪዳንን ተባሂሉ ኣብ ክልተ ይኽፈል ብሉይ ኪዳን ሓድሽ ኪዳን ብሉይ ኪዳን ማለት ዝጸንሐ ነዊሕ ግዜ ዝገበረ ብዙሕ ዘመን ተቐመጠ ወይ ቅድሚ ብዙሕ ዘመን ዝተጻሓፈ ተደረሰ ማለት እዩ بمسرته كيدان ነገር ክንልእ ተለና ውዕሊ ስምምዕነት ማለት እዩ ቅዱስ ጳውሎስ ከምድብሎ እቲ ውዕሊ ስምምዕነት ናይ ብሉይ ኪዳን ውዕልና ስምምዕነት ፈሪሲዩ ወይ በልዩ ኣሪጉ እዩ እቲ ቃሉ እቲ መጽሓፍ ግን ኣይበሌን ኣይኣረገን ዘለዓለም ዝነብር እዩ ሓድሽ ኪዳን ስለተወሃበና ብኢየሱስ ክርስቶስ ብዕለተ ሐሙስ ሓድሽ ኪዳን ስለተኣተወልና እቲ ኪዳን ኣሪጉ እዩ ሓድሽ ኪዳን ተዋሂቡና ብክርስቶስ ኢየሱስ ተባለ بناي سباقي بناي زرابعات مسوعة ليمونس بدم ኢየሱስ ክርስቶስ በተሰራዐ ኪዳን ስለሌለና እቲ መጽሐፍ ግን ነዊሕ ግዜ ዝጸነሐ ነዊሕ ዘመናት ተቀመጠ ቅድም ብዙሕ ግዜ ዝነበረ ልብል ቃል ይገልጾ ማለት እዩ ሓድሽ ድማ ሓድሽ ቀረባ ግዜ ናይ ሓጺር ግዜ መዋዕል ዘለዎ ብልዋል ተገለጸ ብሉይ ኪዳን ዋና ነጥብና ብሉይ ኪዳን ስለዝኾነ እዚኣ ገሊጽና ክንዛዘም ኢና ብሉይ ኪዳን ተኣይድ ነገር ክንርኢ ተለና ድማ ብሉይ ኪዳን ኣብ ኣርባዕተ ከፊልና ንሪኦ መጽሓፍ እዚ ድማ ናይ ሕጊ መጽሓፍቲ እንብሎም ናይ ሙሴ መጽሓፍቲ ወይ ናይ ኦሪት መጽሓፍቲ ሓሙሽተ ናይ ሙሴ መጽሓፍቲ ናይ ሕጊ መጽሓፍቲ እና ንጽውዖም ቀዳማይ ክፋል ካልኣይ ክፋል ድማ ናይ ታሪክ መጽሓፍቲ ካብ መጽሓፍ ኢያሱ ጀሚርና ክሳብ መጽሓፍ ኣስቴር ለለው ናይ ታሪክ መጽሓፍቲ بخالي درجة نسرعهم سالساي درجة دما ناي ጥበብ መጽሐፍቲ ካብ መጽሐፈ ኢዮብ ጀሚርና ክሳብ መሃሊ መወዳእታ ለለው ናይ ጥበብ መጽሐፍቲና ንገልጽ ብራብዓይ ደረጃ ድማ ናይ ትንቢት መጽሐፍቲ ካብ ትንቢተ ኢሳያስ ጀሚርና ክሳብ ትንቢተ ሚልክያስ ለለው መጽሐፍቲ እዮም በርባዕተ ንኸፍሎም ብሉይ ኪዳን ኣብ ኣርባዕተ ይኽፈል መጽሐፍ ቅዱስ መጀመርያ ኣብ ክልተ ይኽፈል ብሉይ ኪዳንን ሓድሽ ኪዳንን ብሉይ ኪዳን ድማ ኣርባዕተ ይኽፈል ናይ ሕጊ መጽሐፍቲ ወይም ናይ ኦሪት መጽሐፍቲ ቀዳማይ ካልኣይ ናይ ታሪክ መጽሐፍቲ ሳልሳይ ናይ ጥበብ መጽሐፍቲ ራብዓይ ናይ ትንቢት መጽሐፍቲ እና ንኸፍሎም ማለት እዩ ስለዚ በዚ መሰረት ቀጻሊ ናይ ብሉይ ኪዳን መጽሐፍቲ ድማ መን እዮም ልብል ክንርኢና ማለት እዩ أوريز الفرق جميعنا نحدد مساحتي لأنا بدمس زينا بدتعن نرى كنخدينا مالتيو لمهرنا جزائر تمسكنا يخون سلنا لمهرنا جزائر كله كدس جزائر أملاكنا سمو تخبرين تمسكنا يخون أنا بقولي أمزي أكثر لكم يه نرات ناي واتساب ناي خمسي ترسل لندي أو لايف واتساب لايف كاتي يومو أمزي أكثر ناي تليجرام فليكم بيه ناقص هذه السوات لنا قص على مرحلة أو دافعنا يمكن أودينا وين روح دي عارف كده قصلون نمر برهان ترى كأننا كنا قصرنا يلوم عنتي أو سكرنا أيو زاير أملاكنا سيدا قالوا سيدا كل نجار سيدا تبارك بسلاها والناقزين سمو يخبرين مسجد